ሰላምኩም ብዝሕ ይበለለይ ቤተሰብ ናይዛ ቻነል። Don't give up። ኢድኩም ኣይትሃቡ። ንፈተና ኢድኩም ኣይትሃቡ። 10 ቆልዑት እዮም ኣብ ውድድር ናይ በረድ ምንሽርታት እዮም ዝፃወቱ ነይሮም። ልክዕ ክልተ ግዜ ገለ ምስ ዘሩ ሓደ ቆልዓ ኣዝዩ በቃ ከቢድ ዓይነት ኣወዳድቃ ይወድቕ። ምስ ወደቐ በቃ ሰብሲ ክትስእ ድዩ ገለ እዩ ዝፅበዮ ነይሩ። ተሲኡ ተሲኡ ክጎይ ጀሚሩ። ክጎይ ምስ ጀመረ ቁሩብ ከይከደ በቃ ክልተ ግዜ ገለ ምስ ኮለለ እንደገና ካብታ ቀዳመይቲ ዝኸፍአት ዓይነት ኣወዳድቃ ይወድቕ። ሽዑ እሞ ወላ ሓደ ሰብ ክትስእ ኣይተፀበየን። እቲ ቆልዓ እንታይ ገይሩ? ተሲኡ ተሲኡ እንደገና ክጎይ ጀሚሩ። ብብርቱዕ መንፈስ ብበቃ ትስፉ ዝኾነ ሓይሊ ኣብ ገጹ ናይ ተስፋ መንፈስ እንዳተነበበ ብሓይሊ ከንሸራተት ጀሚሩ። ይኮሉ እዮም ነይሮም ከምዚ ናይ በረድ ምንሽርታት ዘለዎ ውድድር ሰርክል ነገር እዩ። ኣብኡ እንደገና ሽዑ ድሕሪ እቲ ክልተ ግዜ ምውዳኡ ብሓንቲ ዙርያ ነቶም ሓሙሽተ መወዳድርቱ ቀዲምዎም። ኩሎም እቶም ተወዳደርቲ 10 እዮም ነይሮም። ነቶም ሓሙሽተ ቀዲሞም ክንደይ ተሪፎም? ኣርባዕተ። ኣብ ካልኣይቲ ነቶም ሰለስተ እንደገና ቀዲሞም ሓደ ተሪፍዎ። ኣብ መበል ሳልሰይቲ ዙርያ እንታይ ገይሩ? ንብምልኦም ገዲሙ። ምቕዳም ጥራይ ኣይኮነን፣ ንኩሎም በቃ ብሓደ ገፊሕ ዝኾነ ፍልልይ ስዒርዎም ማለት እዩ። ካብዛ ዛንታ እንታይ ንምሃር? ኣብ ህይወት ደቂ ሰባት ፈተናታት ዘሎ እዩ። ኩሉ ግዜ ፈተና ኣሎ። እቲ ዓይነት ፈተና ይዓቢ ንእስ ወይ ከዓ ይፈላለ። ኣብ ገለ ምሻሉ ክብደት ናይቲ ፈተና እዩ ዝፈላለ እምበር ፈተና ዘይብሉ ህይወት የለን። ኩሉ ግዜ ሰላም፣ ኩሉ ግዜ ሓጎስ፣ ኩሉ ግዜ ደስታ ዝበሃል ነገር የለን ኣብ ዓለም። ስለዚ ኢድና ኣይንሃብ። ፈተና ክመፀና ይኽእል እዩ። ግን ኣብቲ ፈተና ዝመፀና በቃ ከምዚ ምሽ ብዙሕ ግዜ ኣይንውሰድ፣ ተስፋ ኣይንቁረፅ። ኣብቲ ዘሎ ፈተና ናይ ፈተና ግዜ ኣብቲ ዝወደቕናዮ ብዙሕ ግዜ ኣይንደቅስ፣ ኣይነንከባልል፣ ንተስእ። ተሲእና ንጉየ። ክንጎይ እንተዘይክኢልና ቀስ ኢልና ክንስጉም ንፈትን፣ ግን ኣይነቋርፅ። ኩሉ ግዜ ፈተና ዘሎ እዩ። ስለምንታይ እዚ ፈተና መፂኒ ገለ ዘይኮነስ ካብዚ ፈተና እንታይ ይመሃር? እዚ ፈተና እዚ መፂኒ ኣሎ። ኦኬ፣ እዚኣ ፈተና ሕጂ ኣብዛ ህይወተይ ኣጋጢማ ኣላ። ብኸመይ ክፈትሓ ይኽእል? ናብ መፍትሒታት ከነናዲ ክንክእል ኣለና። ተስፋ ዘይምቑራፅ። ሓደ እምነትና ምስ እግዚኣብሔር ዘለና እምነት ነትርሮ፣ ምስ ኣምላኽ ዘለና ርክብ እንድሕር ኣትሪርናዮ ኩሉ ግዜ እግዚኣብሔር ሓይልና እዩ። ብርቱዓት ኢና ንኸውን። ካልኣይ ተስፋ ከይንቆርፅ ፕሊስ በጃኹም። ኩሉ ግዜ ፈተና ኣሎ ብህይወት። በቃ ከማን ሓንጎልና ሲ ድሕሪ ሕጂ ፈተና የለን፣ በቃ ኩሉ ሰናይ ክኸውን እዩ ገለ ኢልና ሲ ኣይንእምኖ። በቃ ፈተና ከጋጥመና ምዃኑ ግን ንሕና ሓያላት ኢና። ምኽንያቱ ብዙሕ ፈተናታት ሰጊርና ኣብዚ ደረጃ እዚ በፂሕና ኣለና ኢልና ንሕሰብ። ቅድሚ ሕጂ ዝሓለፍናዮም ፈተናታት ንዘክሮ። ኣዝዮም ብዙሕ ፈተናታት ሓሊፍና ኣለና ካባይ ጀሚርካ ማለት እዩ። ግን ኣብቲ ፈተና በቃ ኣብኡ ኣይወደቕናን ኣይተረፍናን ማለት እዩ። ስለዚ ኩሉ ግዜ ብዘለና ሓይሊ፣ ዘለና ሓይሊ ኣኻኺብና ከማነይ ፈተና ምስ ኣጋጠመና ካብቲ ዝነበረና ሓይሊ ብብርቱዕ መንፈስ ክንጎይ፣ ብብርቱዕ መንፈስ ክንሰርሕ፣ ኣበርቲዕና ክንፅዕር ኣለና እምበር ተስፋ ክንቆርፅ የብልና። So ናይ ሎማዓንቲ ትምህርትና እዚኣ ትመስል ነይራ። I hope ንእሽተይ ነገር ተማሂርኩምላ ክትኮኑ። ኣብ ዝቕፅል ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ። ሰላምኩም ብዝሕ ይበለለይ። ቻው።